ስደት ከቢድካ ድዩ ወገነይ ስደት ከቢድካ ድዩ ከምዚ ኢልካስ ነዛ ነባሪት ዘይኮነት ህይወት ካሓቲትካያ ዶ ትፈልጥ? እስኪ በል ኣነ ክሓተካ ንነብስኻ ትፈትዋ ዶ? እወ እንተኾይኑ መልስኻ ንምንታይ ኢኻ ደኣ ንምንባር ተማርሮ? ስለምንታይ ኢኻ ኸ ንህይወት ፀሊኻያ? ስለምንታይ ኢኻ ኸ ነብስኻ ኣብ ጭንቀትን ሸሚምካያ? ስደት ስለ ዝበርታዓካ ሓሚምካ ኣለይ ስለ ዝሰኣንካ እቲ ዝሓሰብካዮ ዝተፀበኻዮን ስለ ዘይሰለጠካ እቲ ዝኣመንካዮን ስለ ዝጠለመካ ስለምንታይ ኢኻ ተማረር? ኣይትፈልጥን ዲኻ ዕንበባታት ምስ ዓንበቡ ነቒፆም ከም ዝወድቁ ኣብዛ ምድሪ እኮ ንውሑድ ግዜ ኢኻ ተሰዲድካ መፂኻያ ዘለኻ። ነባሪ ከም ዘይኮንካ እባ ፍለጥ። ዕንበባታት ኣብ ምድሪ ስቕ ኢሎም እንዳዓንበቡ ክቕፅሉ እኮ ይደልዩ እዮም፣ ግን ከምኡ ገይሩ ስለ ዘይፈጠሮም እቲ ኩሉ ዝኽእል ላዕለዋይን ሰማያዊ ዝኾነ ገባርን ሓዳግን ኩሉ ግዜ ዘሎን ዝነበረን እግዚኣብሔር ከምኡ ገይሩ ስለ ዝፈጠሮም እዮም። ንስኻ ድማ ሟቲ ኢኻ። ሟቲ ምዃንካ ግን ተስፋ ክትቆርፅ ኣይግባእካን እዩ። ኩሉ ግዜ እግዚኣብሔር ብሰላም ክትነብር ኣብ ፈተና ናይ ዓለም ከመይ ምዃንካ ጽኑዕ ዲኻ ኣይኮንካን? ንኽፈትነካ እዩ ፀገማት ዝደራረበልካ። ፀገም ገጢሙኒ ኢልካ ካብ ፍቓዱ ትወፅእ ዲኻ ኣይትወፅእን ድማ ይግምግመካ። ስለዚ ዝመፀ እንተመፀ ኣይትጨነቕ፣ ተስፋ ኣይትቑረፅ። ነዛ ክብርቲ ህይወትካ ድማ ብጭንቀት ኣብ ዘይትወፆ ባሕሪ ህይወት ኣጥሒልካ ንኸተጥፋ ኣይትናደዳ። ነዛ ክብርቲ ህይወትካ ድማ ብጭንቀት ኣብ ዘይትወፆ ባሕሪ ህይወት ኣጥሒልካ ንኸተጥፋ ኣይትደናደና። ኩሉ ዝኽእል እግዚኣብሔር ከም ዘርአካ እመን። ንኩሉ ፀገማትካ ቀንጢጡ ራህዋ ከም ዝዕድለካ ድማ ፍለጥ። እዛ ትነብራ ዘለኻ ዓለም ሓንቲ ዓባይ ኮይና ኩምራ ሽግራት ዝፀረት እያ። ኣብ ትሕቲ እዚ ኩምራ ዝኾነ ሽግር ኢኻ ትነብር ዘለኻ። ሽግር ማለት ፀልማት ማለት እዩ። ንፀልማት ከተብርሆ ድማ ናትካ ብልሓትን ጥበብን ኮይኑ ናትካ ግደ እዩ። ስለዚ ብዝተኻለካ ነዘን ዘይጠቕማ ውሕዳት ግዜ ከም ስደት ኢኻ ተሰዲድካ መፂኻ ዘለኻ። ኣብ ትሕቲ እዚ ዓብይ ስደት ድማ ካልኣይ ስደት ተሰዲደ ኢልካ ግን ኣይትጨነቕ። ምክንያቱ መዓዝ ከም ዝተወለድካ እምበር መዓዝ ከም እትመውት ስለ ዘይትፈልጥ እዛ ነስጋኻ ፄራ ትጓዓዝ ዘላ ህይወትካ ክብሪ ኣለዋ። ዝሓሰመ እንተሓሰመ ዝገጠመ እንተገጠመ ብጭንቀት ኣይተወጥራ። ንቑሩብ ግዜ ሒዝካያ እትንቀሳቐስ ከም ዘለኻ ኣሚንካ ብዝሕጉሰካ መንገዲ ተጓዓዝ። ንነብስኻ ብዘይካኻ ማንም ዝከናኸና የለን። ህይወት ኩሉ ግዜ ናታ መምርሒ ኣለዋ። ንናይ ትማሊ ሕማቕ ህይወት ዝሓለፍካዮ ክትምልሶ ኣይትኽእልን ኢኻ። እንታይ ዳ ኢልካ ሕተተኒ። ንኽትገብሮ እትኽእል ነገር እንተሃልዩ ተቐቢልካ ንዝሓሸ ጽባሕ ብዝጠዓመካ መንገዲ መርሚርካ መቐጻል ጥራይ እዩ። ምክንያቱ ክንቅይሮ ዘይንኽእል ከም ዘለዎ ክንቅበሎ ጥራይ እዩ ዘለና። እቲ ምንታይ ኣብ ተቐባልነት ብዙሕ ዓወት መቒሮም ስለ ዘለዉ ንዝመፀካ ኩምራ ሽግር ናይ ዓለም እቲ ዝዓበየ ስደት እንተዘይተቐቢልካዮ ግና ተኽ ኢሉ ናብ ተስፋ ምቑራፅ እዩ ክመርሐካ። ወገነይ ድሕሪ ተስፋ ምቑራፅ ዘሎ ኩነታት መቸም ትስሕቶ ኣይብልን እየ። በዚ ናይ ዓለም ፀገማት ተስፋ ክትቆርፅ እንተጀሚርካ በቃ የለኻን። ኣምላኽ ክትክሕድ ኢኻ ምንባር ከፅላእካ እዩ። ንህይወትካ ብገዛእ ፍቓድካ ክትፍትን ኢኻ። ስለዚ ተስፋ ፈፂምካ ኣይትቑረፅ። ክሳብታ ናይ መወዳእታ ህይወትካ ንእግዚኣብሔር ወፍያ። ንሱ ኣበይ ከመይ እንታይ ብኸመይ ዝብሉ ሕቶታት መልሶም ምስኡ ስለ ዘለዉ ካብ ፍቓዱ ንኸይትወፅእ ተጠንቀቕ። ንነብስኻ ወትሩ ሕተታ። ንዝተፀሓፈ ጽሑፍ ቅድሚ ምድምሳስካ ቀዲምካ አንብቦ። ህይወት ድማ ዘንባ እያ ትደሊ። ኣብ ዓለም ክስካብ ዘለኻ ኩምራ ሽግራት ክገጥሙካ እዮም። ነዚ ሽግር ብተፃዋርነት፣ ብተቐባልነት፣ ብትዕግስቲ፣ ብተስፋ፣ ብእምነት እንተሓሊፍካዮ ንሱ እቲ ዘሎን ዝነበረን ልዑል እግዚኣብሔር ምሳኻ ከም ዘሎ እመን። ነታ ዘይተሓልፍ መንግስቱ እውን ከውርሰካ እዩ። ኣብ ሽግር መማረሪ እንተደኣ ኮይንካ ግን መዕለቢኻ ኣይትፈልጥን ኢኻ ማለት እግዚኣብሔር ከም ዘይቕበለካ ፍለጥ። ንሱ እንተዘይተቐቢልካ ድማ መን ከም ዝወስደካ ኣስተውዕል። ስለዚ ብናይ ግዝያዊ ካብ ዓዲ ናብ ዓዲ ስለ ዝተሰደድካ ስደት ስለ ዝኸበደካ ኣይጠዓመንን ኢልካ ኣይተማረር።
بعويو نابز عالم تسديدك خمسي خزلخ نزي سدت بخمي كم تبدهن ناتكا وسانة يمو بيتي قنع من قدك توقعز እግዚአብሔር ይደግፈና ወገኔ አሜን። እግዚአብሔር ይደግፈና ብሰናይ ዝኾነ መንገዲ ከነጓዓዝ ክቡራተይ ላይክ ሰብስክራይብ ሸር ብምግባር አበረታትዑኒ። ምክርኩም ማዕዳኩም ነቐፈትኩም ደሞ ኣብ ኮሜንት ኣቕምጡለይ ኩሉ ክቕበል ዝግጁ እየ። ሰሰናይ ንዓኻትኩም